وزلهم واناوي زعبايو لو مدما كم تلمود حدا خلته سلسته زعباتات مراريصنا وخاتم قريبنا لنا تقدم يكون ريو حاسبنا يزلنا زعبا قلقالوت حدا مسكوت مصوب زملكتيو بخلاي دما صريت تمرتن مركز سرعو زلو زعمم زلو تكبارات انتي يمزلو كنرينا ساعات نارينا كم دما اب مبل سالساي زعبا ابقروا معلتات قدات ميستر قدات وصاي اسرائيل ناب اثيوبيا ممصوم زكري مزي تتحيزو مس مينستر قدات وصاي ኢትዮጵያን ምስ ቀደማ ሚኒስተር ፌድሪ ዶክተር አብይ አህመድን ብዝተፈላለዩ ዛዕባታት ክልታውን ዓለም ለኻውን ዛዕባታት ዘተገይሮም ነይሮም እዮም እዚ ዝምልከቱውን ሰዓትና ሪኢና ናዋኻትም ከነብሊና መሳርሕተይ መርሃ ሰላም መረሳ ከም ድማ ነፍሳ መብራህቱ ሓቢርናኩም ጻንሒት ክንገብሪና ምሳና ጸኒሖም ሙሉእ ትሕዝቶና ክትከታተሉ ንዕድም ሰናይ ጸንሒት تملكتنا تملسنا لنا قدام أي زعبنا حزنا زلنا قلقالوت حدا مسكوت وين مصوب زملكتي مرها علنا خلينا نقصل تي قلقالوت حدا مسكوت مصوب زبهال من البات أبى كربا معلتات بعلي صراحة كجمرو تغيير يوم كما بايلوت بروجكت وين دما خمروز تمكرو تغييرهم أبزيه بدي سافا جمرنبر بغت صالنت أب كله عملا هجر تي تمكرو وسيدو عمل حجر كسفح فحم مخانو يوم هافتي مرقوا ويم تجمروا العلا وسجروا المعلت است جلسة زي تايو ربعو ويم دما تاي زمس ندحريلنا استفلا لي زعباتات او نستلعلو نحنا ون كاب تموكرو كاب لمدي قدم لنا استفلا لي ابيات عيوتات قلقالوت المركب نحد كلنا زقات منا زنورو سقمات ويم محلخاتات من قلت تعات فتحوا مخانهم هافتي اوان الله استجروا له تجريسو نيريو عقبت تقلقالاي ويم دما حزبي ابا سناي محدار زنورو صقم زنورو حتو تدغاغي مزلع على زنوري زي نمفتح ابركتو زلو تبايلو زتغلصيو منقد غعزينا ونزعصيو ابا استفلاليو ابيات عيتات كاد كلو كل سراحتنيا زغلص ولا يخون نبر ابهالاتات ونلو باغر خاديخا مصيخا بيد كانت باله زبهاللو زي نغعزينا بطعم استقلعو ابيات عيتات ويم ولق سبات سراحتنياتات اغلغل تتوايلهم بمنجس تقميتهم عبي حلافنا سرح تقميتهم حيزهم جن أقلقلوت نمهاب نقعزينا استقالة عزنا رأيو سلازي زين مفتحون ناو على إجام كله يتوهيلو تسويت زقبر الليو كالي لخطوت كالات نمعوات ول لعل بصحيت اللو توهيلو حسب أزلا من تمرت مينستر نترينا قلقالوت ويم سرتفكيت ويم دما خالوت ناي تمرتي ما رقاقص زعباتات كت وسد دحر خيدكا زين موساد بزحت قصورتات وين فايلات ناي مدفع قدات نيريو ملالي كاردن موساد ونكم تمساسالاي فايل كايلن وين فايل كال موسى زنوره سحبو قططو وين دما محلخاتات نفتحون بصحيت كم زلوو زي قلقالت حدا مسكوت وين مصوب تواهيلو الله استغبره زغلصيو بزحت كالات اب حدا زحقف ايو بزحت كالات سناب حدا كونفرج غيرو زمص بويد ما ناي كونفرجين سرحتي بصفي حزت اتاتو يتواهيلو زحسب كابنام زهلو منقل تعون زقنسيو جيزين قلبتن سبات زقنسي تقلقلت لافتي ابيات عيو كود خلو كافت حدا ابيات عيو ناب خالي كاف حدا ناب خالي زكبر زنبرق منقل تاع ويم دما ناي مخادن ممصان زقنس ويم زفتحي توهيلو تثبيت زكبرلو يو من البات علاو كغبر كلو زي ابدي سابا لعل 4 قلقالوت اب حدا ماخل مهاب زخل مصب قلقالوت إلا وكم زغنا ناي قربا جزء تذكرونا يزيتها مالته 10 خلت تكالات أو حدا زركوا له يزي بستفعله ملكع وهم ما ب ناي استفعله بلاتفورم ذات لو حدا نمسع كم زت سرحيو عقبت تقلقلت مود أمر الرجاز ناي وعلى بتصحيت اللو منقستي كابزل لو الأختات تحدا هم تنفولته أو واقل قالت مزبانيو بزبنا اللو بإنفورميشن تكنولوجيز تحجزك خون اللو بهالكله زوم قلقالوتات زياتهم بقليلو حدا تقلقالا ويم حدا زيغا خيدو بقليلو زوم قلقالوتات زياتهم رخيو نخملس بايتا زن صفيو توهيلو زحسبي سلازي زي عز اجام زلو ايو ابا تما وهاب قلقالوتات مفتاح مالتيو سو مسب قلقالوت حدا مسكوت قدم يلو قدم مينستر ابي احمد بيت مخري توكلت حزبي علاو خمس غورو از بروجكت زي بنا ايثيوبياوያን ባህል ገይሮም እዮም አላሊዮም ወኔሮም ታይም ይለም ነይሮም ኢትዮጵያውያን ኣብ ሓደ መሰብ ወይ ኣብ ሓደ ጎፍላን ብሎ ማዕድ ተቀሪቦም በሓደ ዝቋደስሉ ባህል ኣለና
نحنا ون قلقالوت المهام نزيقاتنا زلنا أو قلقالوت المزبان حدا مسكوت قلقالوت نخركب مصوب لنا سيمنا إلنا أبكر واحد نجمر إنا إلى منيرم حزكب بتزول ومسرة الدماء أفتهم زحلفوا معالتات تجميرو إلا وتغيرو نابه تكبر تأتي مهلايو ناي أربع جزء تذكروا نالبات مرهون مزيد تحس كالطولو حسابك صبوق مسارح تيفسا ያው ከምቱ ልገለጽ ካዩ ከምቱ በስሩዕ ልፍለጥ ሰባት ልተፈላለዩ ትካላው ጠለባቶም ንምምላ ላብ ልተፈላለዩ ቦታታት ናይ ምኻድ ግድነቶም ክንኪ ረብሓ ለለዎ መስርሕ እዩ ተዘርጊሑ ለሎ ከምቱ ልገለጽ ካዩ ሰባት ጊዜን ወፃእን ይቁጥቡ ማለት እዩ ኣብ ጊዜ ምቁጣብ ኣብ ሉቱ ናይ ዓለምና خيدتات أب هاجرنا ون بجبوت صلوا حديرو تو إقتصادنا بأجباب تاي تعزز فايلا هنا أب سبات حسيا خمل بتصح نفولتو نجاريو سلزي زوم لا أمسولو نجارات اللي منكاي من قستو مسرحات أب عدوشت للو ريسورسز تات بأجباب تاي مزرجحن متكامل خمل دلي أقداسيو مالتيو حساب محنسات أقداسيو بزونيو of course تو مسوب قلقالوت حدا ما أخل بقدماي علاو لتجبره نجر بخور قدماي منستر أبي أحمد أفتو بايتا ترخيوم أدي سبا لجنة حدا بايتا وشتلو لو نجارات لمرأي لتجبره عارين بي زي بسرو إثيوبيا خم حدا تلمي بيتا جهود لمجبر digitalization ويكعد digital إثيوبيا مسرح بايتا دحيزة digital لخونة هاجر سريعة قبابينا بعقمي قطبة وحس لخون لخالوت حديو لحديو لحلي ويكع لعقب لكون من قسقاسات لا جبرت مصيايا ياو عاد حيزنا نجلصو تيلنا ديجيتال ايثيوبيا تيلنا خزي خم ابنت زي زو سرح زي بنصر تو ديجيتال ايثيوبيا بالتوسنو ملكعو لسرت خعيتو نبره نجرات لمن دقات يلو مالتيو اذا مالت تايو لخون له خزي قلقالوت حدا ما اخل اب تفلالو زفرات بولقسباتن بزيغا لدل قلقالوت ناب حدا ما أخل ممسا مالت قصيلو دمو زوم نجارات زيوم تو ديجيتال بلاتفورم إمبلمنت تجبرتلو ويكعت زرقحتلو سبات قبللو وهوينو منمس عرن دخامن ليوتو بتال اللاتوم أبيدهم بتجنا مسارحتات إلكترونيكس ويكع خمس سلكن خلوت مراخبي زوم تابليتاتن كمبيوتراتن وبيلو قبللو وهوينو مسرحتاتهم لكعمو عدل فتريو مالتيو لمثالي ترى المحاز سبات قدنت 10 ساعات لي تخيدو ناي محز قدنت لكيه اليوم يخليو بخمو عينة مسرح لك خمزو قرشي أبسلكنا خوينا نزاورو بخمو عينة مسرحات كن مزنوت لنا زي لتو ديجيتال إثيوبيا جهود لمقبار بحلو الخالة السرت يخون لو مالتيو زعبا وحسنا والكسباتنا هاجرنيو إلنا بمبل خال كن سرعون خلينا يو خمتو أقدم خال جلس خايو سبات اللي هو قلقالوت منجستن هزبن كاب اللي هوم مهيا بالعقبة كاب سبات طلبات اللي دوليلو خونتات تفوتيرو سبات لمن قلتا عتحيلهم أبلعل سبات تفوتيرو سرعتاتهم بأقبابو لكي يسرحو أبلعل والكسباتن أبلعل هاجرن صلوال حضرولون ليتم عراري سنة مقباراوي مسلتات بايتا حيزوم ياو أبل حلفو مدباتنا أب منجستن أب محبرسبن ما أخل ويكع حزبن ما أخل حيقون خبدنتن توهيلو لقلص سمعيت لخفتر لجورو نجارات لمقصصار بعلو الخالم مسرحيو تو قلقالوت حدا ما أخل بارتفيشال انتليجنس ويكع ب انفورميشن كوميونيكيشن تكنولوجي لتحصروا بايتات خمخانو حد من قسقاسات عفتحت قصصر يوم للو مالتي سلازي هملز يوم عينت قصصرات بمقبار وحسنا محبرسب عرقاقيصخا محبرسب طلباتهم واليو አፍቱ ህንጸት ሀገረ መንግስትን ህንጸት ዓባይ ሀገርን ኣብ ልግበር ጻዕሪ ባዕሉ ለኻለ ግደል ከንብር ልግበር ምንቅስቃስዩ በዘጋጣም ዚ በቀዳማይ ከተማ አዳማ ለኸባብ 10 መዓልትታት ቀንየ የመጽ ቶም ስራሕትታት እዚኦም ተተግባር ገይርኻ ካፍቱ ናይ መእቶ በረድ ሒስኻ ክሳዕቱ ግልጋሎት ሓደ ማእኸል ልግበር ግልጋሎት ወሃባ ብቴክኖሎጂ ብቱ ኤአይ አቢልኻ ምቁጻር ልካለሉ ለተፈላለዩ ሪሶርስታት ካብ ጉሒላታት ንሞሐስ ወይ ከዓ ለምዕቃብ ልግበሩ ገለ ምድላዋት አለው ያው እዚ ላቀጸለ ለኸድን ማህበረሰብና
ጠለባቱ ብግቡኦ ማልዩ ህንስቲ ልተረጋግዐ ሃገር ልክልዮ ኣብ ምግባር መዳይ ባዕሉ ልኸኣለ ምድላው እዩ ማለት እዩ መንግስቲ ለውጾም ልተፈላለዩ ወጻእታት ብምንካይ መዳይ ሩይ ውጽኢት ምምጻእ ልኽእል እዩ ንጠለብ ግልጋሎት ማሕበረሰብ ልስርዑ ትካላት ላዕልብዎ ህንፃ ልደልይዎ ወጻ ኣሎ ህንፃ ልክተሃንጽ ስለዚ ላብ ሓደ ማእኸል ትመጽእ ተለካ ቱ ለህንጸት ልወጽ ነበረ ወጻእታት ካልኦት ጠለባት ልምሙላ ቱ ፋይናንስ ዋሕዙ ላም ካለ እክታጫ ልክኾን ብምግባር ባዕሉ ልኸኣለ ግደንዮ ስለዚ እዚ ግልጋሎት ሓደ ማእኸል እንትን ኢልኻ 4-5 ቤት ዕዮታት ልህብዎ ግልጋሎት ኣብ ሓንቲ ፍሎር ማሃብተ ተኽኢሉ ለህንጸት ልወጽ ነበረ ወጻኢ እንተስ ላብ ሓረስታይ እንተስ ላብ መዳበርያ ፋብሪካ እንተስ ላብ ካልኦት ሪሶርስታት ማይን ጌርና ወይ ከዓ ካብ ምድረ ውጽኢና ጠለብ ማሕበረሰብና ኢኮኖሚ ወይ ከዓ ቁጠባ ሃገር ላብ ልኾነ ብራኸ ልክመጽእ ባዕሉ ልኸኣለ ገዚፍ ረብሓ ለለዎ ሓደ ዝርግሕ እዩ ማለት እዩ ስለዚ ግልጋሎት ሓደ ማእኸል ትኾን ተሎ ናይ ቴሌ ተገልገልቲ ናይ ኤልፓ ተገልገልቲ ወይ ከዓ ሓይሊ መብራህቲ ተገልገልትን ናይ ማይን ፈሳስን ተገልገልትን ላብ ልኾነ ከባቢ መጽኦም ትንትብል ተሎ ቱ ስራሕትታት ሓበሬታታት ጽሙቕ ሓበሬታታት ኣብ ሓደ ግልጋሎት ማእኸል ብልተፈላለዩ ናቱ ናይ አይቲ ወይ ከዓ ኢንፎርሜሽን ኮሚኒኬሽን ቴክኖሎጂ ኤክስፐርቲዝ ልምዃን ልግበሩ ስልጠናታት ገለ ኣብ ሕድሕድ ማእኸል ሰራሕተኛታት ተዋዲድኻ ያው ከምቱ ከዝንፈልጦ ኢንፎርሜሽን ኮሚኒኬሽን ቴክኖሎጂ ኦፍ ኮርስ ሰፊሕ ዘፈር ፍልጠት እንድዩ ኢንፎርሜሽን ኮሚኒኬሽን ቴክኖሎጂ ወይ ከዓ ኢንፎርሜሽን ቴክኖሎጂ ኣባይታን ልክነምጽእ ንጥቀመሎም ኣቑሑታት ከዚ ዳርጋ ብርዒ ኣብ ልኾነ እዋን ቴክኖሎጂ ከም ነበሮ ንሳቶም እውን ቴክኖሎጂ እዮም ስለዚ ዞም ነገራት እዚኦም ኣዋዲድኻ ብምኻድ መዳይ ባዕሉ ልኸኣለ ረብሓ ለለዎ ልተኸበረን መንግስት ብህምቱ ጀሚርዎ ለሎ ብጣዕሚ ከስፍሖ ከም መደብ ሒዙ ብሰፊሑ ተተግባርነቱ ክቕጸል ልግብኦ ነገር እዩ ኢልና ሓሳብ ተሰርዓና ብዙሕ ለጸግም ይመስለኒ ቅድም ኢልና ከም ዘላለናዮ ኣሰራርሓታትና ወይም እዞም ኣዋሃባ ግልጋሎትና ባህላዊ ወይም ድማ ስልጡን ዘይኮነ ንዘመናት ንጥቀመሉ ዝነበርና እዩ ሱት ናይ በዝሒ ህዝቢ ብዝወሰኸት ናይ ቴክኖሎጂ ጠለባት ወይ ናይ ሕብረተሰብ ቁልጡፍ ግልጋሎት ናይ ምርካብ ድልየት ባህግታት ዘሎ ከም ዘሎ ኮይኑ ስለዚ ህዝቢ ኣብ ዝኸዶ ግልጋሎት ንምርካብ ስሉጥ ኣይኮነን መንግልታዓት ኣሎ ንግዕዚና ዘቃልዑ ኣሰራርሓታት ክፍቲ እዮም ሎም ጽባሕ ተመለስና ተባልካ ሰባት መምልላስ ኣሎ መዝገብካ የተረኸበን ወይም ፋይልካ የተረኸበና ተባለ ሰባት መንግልታዕ ኣድራሻ ኻይልና ተባለ ብዙሓት ጸገማት ነይሮም እዮም ሶት ኸዝል ጅመር ዘሎ መስርሕ እዚ መሶብ እዚኦም ክፈትሕ ተባይል ተጽቢት ዝግበረሉ ብስሩ እውን ኣብ መስርሕ ኣብ ወሃባ ግልጋሎት ኣብ ናይ ሲቪል ሰርቪስ ስራሕታት እውን ዓብይ ለውጢ ከምጽእ ዝኽእል እዩ ተባሂሉ እዩ ዝሕሰብ ኣብ ካልኦት ኩሎም ናይ ሃገርና ክልላት እውን ተስፋሕፊዑ ብቁልጡፍ ህዝቢ ግልጋሎት ዝረኽበሉ ካብቲ ዝነበረ ጸገማት ወጽዩ ዝሐሸ ግልጋሎት ዝረኽበሉ መስርሕ ክኾን እዩ ተባሂሉ ትጽቢት ዝግበር እዩ ምዝ ተሓሒዝና ሓደ ድምፅ ኣለና ሰሚዕና ንምላስ ኢና ተኸታተልትና እውን ምሳና ኮይንኩም ንኽትከታተሉ ብኽብሪ ንዕድም ሓቢርኩምና ጽንሑ የአንድ ማዕከል አገልግሎት ያው ከዚህ በፊትም በስራ ምክንያት አውቀዋለሁ ማእከል ሓደ ግልጋሎት ቅድሚ ሕዚ እውን ብስራሕ ምክንያት ይፈልጦ እየ ሎሚ ፍልይ ዘብሎ ንኹሉ ብተግባር ዝግለጽ ስራሕ እናተሰርሐ ዝተረኣየሉ ሓፈሻዊ ግልጋሎት ካብ መእተው ጀሚሩ ክሳብ መወዳእታ ግልጋሎት ስሉጥ ቀሊልን ምትእስሳር ዘሳልጥን መንገዲ ግልጋሎት ንምሃብ ምዕሩይ ኮይኑ እየ ረኺበዮም በተለይም ዜጋ ተኮር የሆነ አገልግሎት የሚሰጥ መንግስት ኣብ ዜጋታት ጠመተ ዝገብረ ግልጋሎት ዝህብ መንግስቲ እቲ ፈላማይን ዓብይ ስራሕን ንዜጋታቱ ዝምቹ ነገር ምግባር እዩ መሶብ ግልጋሎት ሓደ ማእከል እውን ነዚ እዩ ኣዕዊቱ ክቡራት ተመልከትና ተመሊስና ኣለና ካምቲ ቅድም ኢሉ ተሰምዕዎ ዝነበርኩም ካብ ወሃብ ትርኢቶ ጥራሕ እውን ኣይኮኑን ዓበይቲ ሓለፍቲ ስራሕ መንግስቲ ኣብ ዝተፈላለዩ ትካላት ዝተዋፈሩ ሓለፍቲ ስራሕ እዮም እቲ ዝብልዎ ዝነበሩ ተቀድም ኢሉ ዝገለጸ እውን ምስኡ ዝተሓዝዩ ምናልባት እዚ ስራሕ እዚ ሰብ ትኩረት ኣብ ሰብ ትኩረት ገይሮም ዝስርሑ ስራሕታት ተባሂሎም እዮም ዝግለጹ ሰብ ተኮር ወይም ድማ ሁማን ኤሌመንት ዘለዎም ወይም ሰብ ዝጨኑ ወይም ሰብ ዝመስሉ ንሰብ አገልግሎት ዝህቡ
مسباتون قربت زلهم قلقالوتات سلازخونو زوم زصقمات نمفتاح زسرحو زلو سراحتات توهيلم يوم زغلصو صقم انتقاطم زغزي نوللنا مسرح قلطف ملسي نمهاون مچويو مغنياتو حدا ناي حدا سب ادراشا ويم فايل ويم كع مللي كارد اندحر زي ولد سبزي او خوينو ناشنال ايدي كوصلو زخل عدل الله ناشنال ايدي مسوصه ناي تمرت مرغاغصي مرتع انت دليون او تولو ناي تمرت مينستر مرتع الله ات ناي تمرت مينستر زوصو كرغاغصو تدليو بناي وጭ ጉዳይ ሚኒስተር ይሆን بناي ሚኒስተር ትምርት ጽሬት ትምርት መረጋገጽ መስርሕ ከረጋግጾ ተደልዩ ድማ አው ኮይኑ አውተንቲኬትድ ከገብረሉ ዝኽእል ዕድል ዘለዩ ስለዚ ቶም ኣብያተ ዕዮ ናብ ሓደ ተኣኪቦም ኮንቨርት ኮይኖም ኣብ ሓደ ኮይኖም ኒ ተገልጋላይ መልሲ ወይም ድማ ፍታሕ ክህቡ ዝኽእሉ ኣገልግሎታት እዮም ምናልባት ዝፍጠር ጸገም ታህልዩ ጸገምታ ብምንታይ ተፈጢሩ ብመን ተፈጢሩ ንምንታይ ተፈጢሩ ከመይ ከይፍታሕ ዝኽእል ዝብል ኣካልት መፍትሕውን ምዃን ዘኽእል ተዋሃቡ ግልጋሎት ዘሎ ኣካል ኣፍካልት መፍትሕውን ክኾን ዝኽእል መስርሕ እዩ ኣብ ማእኸል መውሃቢ ግልጋሎት ሓደ መሶብ ካብቶም ከዚ ዝረአናዮም ብጣዕሚ ፍልይ ዝበሉ ኣብኡ ግልጋሎት ዝህባ ኣዶታት እውን ተሃልየን ወላዳት ህፃናትን ወይም ደቀን ዘጽንሓሉ ምቹው ዝኾነ ናይ ህፃናት መጽንሕ ኣሎ ካብዚ ሓልፍ ኢሉ እዚ ኣብ ካልኦት ዓብያት ዕዮታት እውን ቅድም ክብልና ናተተግበረ ዝጽንሕ እዩ ካብኡ ሕልፍ ዝበለ ግን ግልጋሎት ክትረክብ ዝመጽት ሓንቲ ዶ ህፃን ተሃልይዋ ህፃና ከይርብሻ ህፃና መጽንሒ ዝኸውን ናይ ህፃናት መጽንሒ ዴይኬር ንብሎ ዓይነት ማለት እዩ ኣቕሚጣ ህፃና ግልጋሎት ረኺባ ምስ ወደት ህፃና ሒዛትሉ ትኸድ ዕድል እውን ከም ዘሎ ሪና ኢና እዚ ብጣዕሚ ፍሉይ ዝገብሮ እዩ ብፍላይ ነደታት ብጣዕሚ ዕረፍቲ ዝህብ እዩ ቆልዓ ተሸኪምካ ቆልዓ ሓቂፍካ ወይም ድማ ቆልዓ ሒዝካ ኣገልግሎት ክትረክብ ህፃናት ድማ ኮኺ ወይ ክርብሹ ይኽእል እዮም ለይ ክጥዕሞም ይኽእል እዩ ሰበብ ዝተኣከበሉ ስለዚ ነዚ ዕረፍቲ ብዝህም ወይ መልሲ ብዝህም መልክዑ ኣደታት ህፃናትን ከጽንሓሉ ዝኽእላ ማእኸል ከም ዘሎ እዩ ቆልዓ ሒዝካ ወይም ቆልዓ ሓዲግ ካብ ገዛ እውን ካብ ኣብያተ ዕዮ ናብ ኣብያተ ዕዮ ዝነበረ መንግልታዕ ከመይ ገይሩ ክቕንሰለን ከም ዝኽእል እውን ወሃቢት ርእይቶ ወኺዶም ዑደት ክገብሩ ከለዉ ዝገለጽዎ እዩ ስለዚ ምግሉእ ላ ዝቕንስ እዩ ኣብ ዲጂታል ዓለም እውን ነዊሕ ርሕቀት ክንጓዓዘሉ ንኽእል ከም ተቀደም ኢልካ ምስ አይቲ ወይም አይሲቲ እውን ኢንፎርሜሽን ኮሚኒኬሽን ቴክኖሎጂ ምስ ኢንፎርሜሽን ቴክኖሎጂ እውን ዓብይ ጉዕዞ ወይም ከዓ ለውጥ ከምፀና ዝኽእል መስርሕ እውን ምዃኑ እዩ ዕግበት ተገልገልቲ እውን ከረጋግጽ ዝኽእል እዩ እቶም ግልጋሎታት ዝወሃቡ ብፅሬት ብቕልጣፈ ብናይ ስታንዳርድ ወይም መዐቀን ድማ እቶም ግልጋሎት መዐቀን ድማ ርኡይ ለውጢ ዘለዎም እዮም ቅልጣፈ ኣሎ ፅሬት ኣለዎ ተዋሃባ ግልጋሎት ሶ ኣብ ንግዲ ኣብ ኢንቨስትመንት ኣብ በጽሕቲ ዓዲ ዘለዎ እውን ብጣዕሚ ርኡይ ለውጢ ከምፅእ ዝኽእል ብፍላይ በጽሓ ዓዲ ናብ ኢትዮጵያ ክመጽእ ከሎ ኣብ ሓደ ግልጋሎት ክረክብ ከሎ ዑደት ክገብረሉ ዝኽእል ሎኬሽን ክኾን ይኽእል እዩ ዝተወደበ ሓበሬታ ክኾን ይኽእል እዩ ጥሉል ዝኾነ ሓበሬታ ክረክበሉ ዝኽእል ኢንቨስት ክገብር ዝመጽእ ኣካል እውን ኣብ ሓደ መስኮት ክረክብ ከሎ እቲ ኢንቨስትመንት እኹል ዝዕግብ ኣብ ሃገርና መጽኡ ኢንቨስት ንምግባር በር ዝኸፍት ምዃኑ ካፍቶም ወሃብቲ ርእይቶ ዝተረዳእናዮ ወኺዶም ዑደት ዝገብሩ ኣካላት እውን ዝህቦ ዝነበሩ እዩ ናይ መንግስቲ ኣካላት እውን እዚ ዘረጋግጽ እዮም ዝህቦ ዝነበሩ ንኣህጉራውን ዓለም ለኻውን ዲፕሎማስኛታት እውን ዝህልዎ ብፍላይ ኢትዮጵያ ዘለዋ ምስሊ ዝቕይር እውን እዩ ድሕር ዝኾነ ወሃባት ትህብ ዝነበረት ሃገር ትህብ ሃገር እያ ኣብቲ ኸድካ ክትረኽበል ትኽእል ብኢድ ዝስራሕ እዩ ቶም ምናልባት ዲፕሎማስኛታት ከዓ ካብ ኣፍሪካ ክኾን ይኽእል ካብ ዓለም ዝመፁ ዝሐሸ ብርኪ ስልጣነ በፂሖም ዝበሃሉ ኣካላት እዮም ኣብ ኢትዮጵያ ክመፁ ከለዉ እዚ ኣገልግሎት እዚ ንዓዶም ብዝረአይዎ ወይ ዓዶም ብዝረኸብዎ ዝምጥን ኣገልግሎት ክረኽቡ ስለ ዝኽእሉ ስለዚ ኣብ ምስሊ ሃገር እውን ኣብ ኢትዮጵያ ዝሐሸ ክፈጥር ይኽእል እዩ ምስላ እውን ክቕይር ይኽእል እዩ ካብቲ ዝነበረቶ ትመሓየሽ ምህላያ እውን መርኣያ ክኾን ይኽእል እዩ ዝብል ኣብቶም ኣብቲ ግልጋሎት መውሃቢ ማእኸል ዝለዓል ዝነበረ እዩ ምናልባት ትብሎታ ሃሊካ መርሃ ብጣዕሚ ጽቡቕ ፊሽ ያው ሃገር ዲጂታል ኢትዮጵያ ላባይታ ንምምጻእ ናይ ማሕበረሰብና ጸገም ንምቕራፍ አርቲፊሻል ኢንተለጀንስ ዝመሰረቶም ሰፋሕቲ ስራሕትታት ላሰርሐት ጸኒሓያ ካብቱ እዋን ለውጥ ድሒዝኻ ብጣዕሚ ብናይ ኢትዮጵያ ዓቕሚ ክስርሑ ይኽእሉ ድዮም ኢልኻ ሕቶ ክሳዕ ትሰርዕ ሕቶ ዝኾኑኻ ወይ ከዓ ኣግራሞት ዝፈጥሩ ልኻ ስራሕትታት ዘለዉ ኣብቱ ሮቦቲክስ ቢግ ዳታ ሕድሕድ ትካላት ሕድሕድ ሴክተራት መዓልታዊ ጠለባት ንምምላእ
الربحن داتاتات لخزنلو حدا عوي بايتا هاجر اللوا روبوتيك سوفتو ارتفيشال انتليجنس سوفتو وانا صحفه بيت لا امسلو غلغالوتات داتا بيز لخونو سرحتات بايتا دحيزا يا دمرمر مبغسو لخونو نغرات لصقم مفتاح مسارت خوينوم لغلغلو سفحت سرحتات لا تسرحو مصيوم يوم ببروجرام فورمات نحنا ون خمتكال بمدب ቋንቋ ትግረኛ ባዕለይ ከም ዝሰራሕዎ እውን የስታውስየ ከም ልዚኦም ዓይነት ስራሕታት ኣለዉ ከዚ ከምቱ አንቶ ልገለጽካዮ ቱ ዳታ መበገሲና ካብ ኾነ ኣብቱ ኣብ ኢንዲቪዥዋል ኣብቱ ውልቀ ሰባዊ ብርክ ግን ለተሰርሑ ነገራት ኣለዉ ልምባል ንሽተይ ጸጋሚ እዩ ኦፍ ኮርስ ከዚ ቱ ዲጂታል አይዲ መሰረት ልገበሩ ናይ ውልቀ ሰባት ሓበሬታ ለምምማይን ለመሓዝን ልግበሩ ገለጽ ዓረታት ኣለዉ ብሰፊሕ ጻዕሪ ዳተሳለጡ እዮም ልርከቡ ሰባት ካብ መንነቶም ካብ ዓይን ሕብሮም ካብ ቱ ፊዚካል ሪኮግኒሽን ብልዘለለ ደሞ ሰነዳው መንነቱ ኣለዎ ሰነዳው መንነት ማለት ኣብ ሕድሕድ ቤት ዕዮታት ልርከብ ንግዳው ምንቅስቃሶም ክኾን ይኽእል እዩ መረዳእታት ትምርቶም ገለ ክኾን ይኽእል እዩ ልዚኦም ኣብ መንግስቲ ኢድ ይርከቡ እዮም ከዚ ግልጋሎት ሓደ ማእኸል ስሉጥ ግልጋሎት ኾን ተኾይኑ ከም ልዚኦም ዳታታት እውን سنود بالخون أقباب which is توناي بناي information technology سموها قانقا database توهيلو الصواع مسرح أب حد تكالات بايتا كحز خلل ومو خمتو روبوتكس big data بايتا دحيزو بمليون هكتارات لقصرو حرشاتات حجر لموحس بايتا خم لحزة نايقول كسبات زعباون تعبتلو محبرسب حزب خوينو حجر التربحلو حجر مسرحاتات تحنت تصلو خمقانو لاو خمل لزيوم سرحتታት እውን መንግስት ልምእታይ ምድላዋት خمل قبر لولو لريو ملكታት ኣለዉ እዮም እሞ ቶም ዓበይቲ ነገራት ምትግባር ለኻለ መንግስታዊ መስርሕ ዝውን ምትግባር ኣብሞ ብቁልጡፍ ኣትዩ ቱ ግልጋሎት ሓደ ማእኸል ተውሂሉ ተሰርዐ ነገር ምልአት ልክህልዮ ብጣዕሚ ዕርዩ በብዙሕ ቢልዮን ኣቅራሻት ሃገር ሙሐስ ልካኣለሉ ዕድል بقربا ناي مفصام تبوغسوتات ወይ ከዓ ኢኒሺዬሽንስ ባይታ ተልዱ ሕዙ ለልመለክቲ ከመሐላልፍ ለደሊ ግርም ክብራት ተመልከተና ሕዝውን ዕላልና እናቀጸለ እዩ ምናልባት ምስቲ ከዚ እንገልጾ ዝነበርና ነው ዘጠናኸር ሕዝውን ሓደ ድምጽ ለና ድምጽ ተከታትልና እንመለስ ሕዝውን ምሳና ጽንሑ እያንዳንዱ ሚኒስተር መስሪያ ቤት ለአንድ ሰርቪስ ምን ያህል ደቂቃ እንደሚፈጅ ተምኖ ይልካል የሚል ተነግሮናል حد بيت عيو مينستر نحاد قلقالوت كندي دقيقة يود زبل تمينو يلأخيو زبل تنقرنايو بتوسخي بزوح كزي نقعزوي أسرارحا تقالت تزخونو حسرات مرداتا سلازلوميو فقات نقدنا موسعا كم عبي نقر زرائي اللي قدالو كم زي تزي جيركا كم زي تزي كونكا زبل قوقو يرئيتو زهب مونغو نياسب زبسحيو أبزيقنا فلما تتعاتو كلو نخلو زبل ما أخال قلقالوت اللو أبقو ترديخا التأتولو إزالو كاب من خخاون ناس أزخونا قلقالوتيو نابه كالاي زعبانا خنقصلينا كالاي زعبانا خم تقدم لنا زلالناكم مأتوي صريت مرتي نموحاس كاب زسرح زلو عمامات منغستي تخرتيو كاب صرح لهم زلو مالتيو صريت مرتي نموحاس دما كابتم تخرت تواهيوم ويم دما وانا زعباتات تواهيلهم كاب استفليو حدا عقم ممهران معباي عقم ممهران معباي كبحال كله بتخاتلتي سلطناتات تمرت كوني خليو بسرع وي بكرمتاو كوني خليو عقم ممهران كافتي زلو صريت مرت كبوحس توهينو ويم صريت مرت رغاق توهينو ممهران بقعاتن سلطنون زمعبلون ممهران كونو لو مست الزمن ون زخدو بتكنولوجي استعطقو زمن تكنولوجي زفلطو ابا تكنولوجي حمق زبله افلطون كلتن وي تطاماون كلتن زلو ممهران كونو لوم سلازي بعقمي زحشو ممهران كونو لوم زبل حدا ايو خالي بسرعه فاينانس زترغاغع منواور ممهران اندحر حلي ايو ابصريت تمرتي معناتو زطم زلو وي منبر زكم ممهر ابصريت تمرتي زي زبال وحسنا كله يتباهيلو تثبيته يغبرن سلازي ممهر ابصريت تمرتي ناي وعلى اجام الرغاغص تخوينو بسرون زي تكا اجام يزلو سلازي ذكر الرغاغص تخوينو ممهر بقطبه وي ناي فاينانس سرعاتو زترغاغع منواورو ون بولك زحشك كون لو زنورلون زترغاغع منواورو ستيبل زخونه
ማሕበረሰብ እንድሕር ተፈጢሩ እዩ ዝሐሸ ናይ ፅሬት ትምህርቲ ክረጋገፅ ዝኽእል ብፍላይ መንበረ ኣባይቲ ቅድም ኢሎም እውን ዝተጀመሩ ጅማሮታት ኣለዉ መምህራን ብፍሉይ መንበረ ኣባይቲ ናይ ሓባር ካብ ዝተሃነፁ ቅድም ዝነበሩ ኮንዶሚንየማት እውን ብፍሉይ ዝወሃብሉ ዝተኣናገድሉ ኩነታት ነይሩ እዩ ከዚ እውን ዋላ ኮንዶሚንየም ይኹን ግን ብሓባር ብማሕበር ተወዲኦም ክሰርሑ ዝኽእሉ ነዚ ዝኾን ፋይናንሳዊ ዓቕሚ ድማ ብፍሉይ ንመምህራን ክወሃበሉ ዝኽእል ስርዓት ይዝርጋሕ ምህላው ቅድም ኢሎም ኣብ ዜናታትና እውን ገልጾም ዝነበርና እዚኦም መንግስቲ ፍሉይ ትኩረት ሂቦም ይሰርሐሎም ካብ ዘሎም ዛዕባታት ሓደ እዩ ካብዚ ሓሊፉ ስርዓት ምገባ መምህራን እውን ኣብ ፅሬት ትምህርቲ ዘይትካ እጃም እዩ ዘለዎ እዚ እንታይ ማለት እዩ መምህራን ኣብ ኣብያተ ትምህርቲ ዝተረጋግዐ ናይ ምምሃር ምስትምሃር ወይ ድማ ፅሬት ትምህርቲ ንምርጋፅ ከውሕሱ እንተኮይኖም ኣብኡ ናይ ምግቢ ኣገልግሎት ክረኽብሉ ዝኽእሉ ዕድል ወይ ምገባት መምህራን ኣብ ኣብያተ ትምህርቲ ዝተጀመረሉ ኣሎ ኣብ ብዙሓት ኣይኮነን ሕልፍ ሕልፍ ኢሉ እዚ ተጠናኺሩ እንድሕር ተቐፂሉ ኣብ ፅሬት ትምህርቲ ልዑል ብፅሒት ክህሉ ይኽእል እዩ ተባሂሉ ወይ ጉድኡ ዝለዓለ እዩ ኣብ መምህራን ክስራሕ ኣለዎ ተባሂሉ ሓደ ዝለዓል ዛዕባ እዩ ካሊእ ፅሬት ትምህርቲ ንምርጋፅ እቲ ዓብይን ክሳሓት ዘይግብኦ ዛዕባ ካብ ህፃናት ወይ ድማ ካብ ታሕቲ ጀሚርካ ካብ ቅድመ ስሩዕን ዝበሃሉ ትምህርትታት እዞም ዴይኬር ንብሎም መዋዕለ ህፃናት ንብሎም ጀሚርካ ገና ካብ ሃምዙ ቆርበት ብርሕሱ ዝበሃል ማለት እዩ ቆልዓ ብንእሱ ዝበሃል ማለት እዩ ካብ ብንእስነኦም ጀሚሮም ተኸስኪሶም ክዓብዩ ክኽእሉ ኣለዎም ኣብ ፅሬት ትምህርቲ ምርጋፅ እዚ ዓብይ እጃም እዩ ዘለዎ ስለዚ ካብ ስሩዕን ቅድመ ስሩዕን ኣብያተ ትምህርቲ ዝጅምር ናይ ምምሃር ምስትምሃር ካብ ስርዓተ ትምህርቲ ቀረፃ ጀሚሩ ኣብኡ ዘሎ ናይ ምምሃር ምስትምሃር ነቶም ህፃናት ዕድሞኦም ብስለቶም ብዝዕቅን መልክዑ ትምህርቲ ክወሃቡ ከም ዘለዎም ብተደጋጋሚ ብሚኒስተር ትምህርቲ ዝወሃቡ ወይ ትኩረት ተዋሂቦም ብመንግስቲ ዝሰርሕሉ ዘለው ስራሕታት እዮም እዚ ምክንያት ኣለዎ መሰረት ዘይሓዘ ወለዶ ካብ ንእስነቱ ዘይሓዘ መሰረት ዘይሓዘ ወለዶ ኣብ ላዕሊ ኸይድካ ዝደለኻ ተቐጥቀጥካዮ ክመፅእ ዝኽእል ብቕዓት ስለ ዘይህሊ ካብ ንእስነቶም ጀሚሮም ቶም ህፃናት ተኸስኪሶም ክዓብዩ ኣለዎም ነዚ ድማ ነዚ ዝምጥን ስርዓተ ትምህርቲ እውን ምቕራፅ ምትእትታው ናብ ወለዶ ምልማድ ኣድላይ ምዃኑ ዝፍለጥ እዩ ስርዓት ምገባ ኣብያተ ትምህርቲ ንክህሉ እውን እናሰርሐሉ ዝነበረ እዩ ቅድም ክብል መምህራን ብውሑድ እዩ ኣብያተ ትምህርቲ ግን ብሰፊሕ ብፍላይ ኣብቶም ቀዳማይ ብርኪ ኣብያተ ትምህርቲ ዝበሃሉ ናይ ምገባ ስርዓታት ተምሃሮ ብዛዕባ ትምህርቶም ጥራሕ ንክሓስቡ ኣብኡ እናጠመዮም ክምሃሩ ስለ ዘይኽእሉ ወይ ድማ እዚ ተኮይኑ ድማ ፅሬት ትምህርቲ ክረጋገፅ ስለ ዘይኽእል ናይ ስርዓት ምገባ ኣብ ኣብያተ ትምህርቲ ምጅማር ድማ ኣብ ፅሬት ትምህርቲ ናይ ባዕሉ እጃም ከም ዘለዎ ወለዲ ምናልባት ሙሉእ ዘይክህልዎም ይኽእል እዩ ናይ ምግቢ ውድድር እውን ክህሊ ይኽእል እዩ ብፍላይ ኣብቶም ናይ መንግስታዊ ዝኾኑ ትምህርቲ ቤታት ገሊኡ ዘለዎ ዝሐሸ ኣሲሩ ወይ ዝሐሸ ምሳሕት ሒዙ ክልእኽ ይኽእል እዩ ዘይብሉ ከዓ ረኣይ ከይኸውን ወይ ከዓ ካሊእ ውድድር ከይፍጠር ምእንታን ካብ ኣከዳድንኦም ጀሚሩ ዩኒፎርም እዮም ዝኽደኑ ኣብ መጋግባ ስርዓቶም እውን ስርዓተ መጋግባ ኣብ ኣብያተ ትምህርቲ ወሳኒ እዩ ንፅሬት ትምህርቲ ኩሉ ማዕረ እዩ ኣብታ ትምህርቲ ቤት ዝተዳለየት ምግቢ ተካፍታ ዝተረኸበት ተቋዲሱ ኣከዳድን እውን ማዕረ ኣብታ ትምህርቲ ድማ ማዕረ ተንሓንሓይ ክኮይኑ ንክወፅእ እዚ ድማ ነቲ ትምህርቲ ምዑር ንክኸውን ናይ ባዕሉ እጃም ኣለዎ ተባሂሉ ትፅቢት ዝግበረሉ እዩ እዚ ድማ ሰብ ዓለም ዘሎ ናይ ትምህርቲ ስርዓት ተወዳዳራይ ዝኾነ ወለዶ ንክፍጠር እውን ልዑል እጃም ኣለዎ ስለዚ ብዙይ ፅሬት ትምህርቲ ክረጋገፅ ይኽእል እዩ ተባሂሉ ትፅቢት ዝግበር እዩ ምስ ተሓይዝካ መርሃ እውን ዝተወሰነ ሓሳብ ወስኽሞ ዕላልና ክንቕፅል ኢና ጨለ ያው ፅሬትን ትምህርትን ሓፈሻዊ ምድላው መንግስትን እዩ ቱ ዛዕባና ቤዚካሊ ያው ስርዓተ ትምህርቲ ወይ ከዓ ፅሬት ትምህርቲ ኣብ ብዙሕ ሴክተራት ቦታን ባይታን ሒዞም ማሕበረሰቦም ለገልግሉ ውልቀ ሰባት ልፈርዩሉ ባይታ ምዃኑ ብጣዕሚ ልዑል ጥንቃቐ ካብ ልልዮም ዘፈራት ውሽጢ ሓደ እዩ ኣብ ሕክምና ይኹን ኣብ ቤት ትምህርቲ ዝፍጠሩ ፀገማትን ሃጓፋትን መበገዚኦም ብዙሕ ሻዕ ኣብ ቤት ትምህርቲ ዝተመፀሎም መንገድታት ምዕሩያት ምዃኖምን ኣብ ለይ ምዃኖምን ስለልድረኽ ማለት እዩ ያው ኣብ ዘን ቀረባ ዓመታት ውሽጢ መንግስቲ ንዕበይት ዝቁጠባ ሃገርና ድልድል ሃገር መንግስቲ ሃገርን ልክህልየልና ብእቱብ ክስርሐሎም ይግባእ ኢሉ ካብ ልነፀሮም ዘፈራት ውሽጢ ሓዲኡ ዘፈር ትምህርቲ እዩ
ያው ቱ ዘፈር ትምህርቲ ናይ ሃገርና ፖለቲካ ትፈልጦ ኢኻ ብሓሳባው አፈላላያት ሰባት ላብ ልተፈላለዩ ቦታታት አቅሞም ተጠቂሞም ሃገሮም ከገልግሉ ልሰራ ዓይነት ቅድም ምሕደራ ወይ ከዓ ገቨርኒንግ ኦር ከዓ ገቨርናንስ የነበረ ይልምባል ለሰክፈና ምንም ዓይነት ነገር የለ ድሕርቱ ለውጥ እዋን ግን ሓሳባው ወይ ከዓ ስነ ሓሳባው ሞገታት ለግዚኡ ይጽንሑልና እሞ ውልቀ ሰባት ለለዎም አቅሚ ንረብሓ ሃገር ይውዓል ልብል ሰናይ ተወግሶ ባይታ ሒዙ ክቡር ፕሮፌሰር ብርሃኑ ነጋ ሚኒስትር ትምህርቲ ኮይኖም ሚኒስተር ትምህርቲ ኣብ መምራሕ ይርከቡ እዚ ኣብ ምዕባለ ዲሞክራሲ ሃገርና ባዕሉ ለኻለ ሓደ ሰናይ ጽልዋ ተውሂሎም ካብ ልግለጹ ነገራት ውሽጣ ሓደ እዩ ያው ናይ ለውጥ መንግስቲ ባይታ ብለሓዘ ኣብ ትምህርቲ ለለው ጠለባት بجبو لمسرع تو سرعة تمرتيو لا مفتاشاتيو سلازي أقدمو قبل جورم نجارات وشتحديو غير سرعة تمرتي تو قدامي يكون لو مالتيو ياو كاب قدامي كسع شاد شيء قبل اللوجزة لوهو عين التمرتات شاب عي كفلي ما هاب لجمرو تنكر دحستون للوم تمرتات بوقع مخان لي مخانن تفتش للسالة اللو بهر كي كفلي يوهاب النور هاجروا فتنا تعرفون يرويو شاد شاي كفلي مينستر ينيرو شاد شاي كفلي ببهارياته انترينايو كاب قدامي كساع شاد شاي قبل له كل جيزه خبابيو ساينس لتوم شاب عيبت هنا توم بيزكس ساينس بيزكس انه لهم كيمستري فيزيكس لامسلو نغرات بغبو لمنقاس لروحو مدلوات لسالت اللي ينيرو زوم مدلوات زيهم باغبابو تمزينيو تمهاراي لابشاب عي كفل حليفو مستوم تنكر مسارتاون لبهالو تمرتات لراخب نيرو خازي ግን ዞም ነገራት እዚኦም ናብ ጎን ተገይሮም ሻድ ሻይ ሱቅ ኢልኻ ከይድኻ ለይተነጽርኻ ወይ ከዓ በሞንጎኛ ለኾነ ቱ ሃገራው ርኢ መሰረት ገይሩ ብልኸድ ዱልዱል አግባብ ለይ ተማሃረ ብለይ ምዘነሉ አግባብ ላብሻምናይ አቲኻ ቱ ሻብዓይ ሻምናይ እውን ከም ገለ ኢልኻ አፍቱ ላብ ታሽዓይ ናይ ምሽጋር ገለ ዓይነት ተርእዮታት ነይሮም እዮም እዚኦም ቀንዲ ጸገማት ምዃኑ ተነጽሮም ካብ ቀዳማይ ክሳዕ ሻድሻይ ለሎ ትምርትታት ብግቦ ልክማሃሩ ክትትል ክበር ከምቶ አንተ ወልገለጽኻዮ ኦፍ ኮርስ ዳሕረውን ተመሊሰ መጾየ ስርዓት ምገባ ጀሚርኻ ካልኦት ለድልዩ ነገራት አማሊኻ ካው ሻድሻይ ምዘናል ክህሊ ለተገወረሉ ሓደ መስርሕ ወይ ከዓ ትግበራሎ ማለት እዩ ታሽዓይን 10 مستمهارة هاجروا فتنا تفتينو ناب 10 حدا قفلي سوشيال ناتشورال بزول مقولو ساينس مسارته ويكع بيزكس لو بحالو حقتات ساينس كاي ترداخا اوسن ويكع سبيسيفايد زفرت اميتو سالت وابات مرتيو صنيو يكاتي زرمو مالتيو بشارشاي كفلي همت لي تمزن شامنا اتيو 10 يون تن ساينس تن بيزك ساينس باغبابو لي نقصه لاو لخونه زفر يخد خزي ناتشورال سوشيال اوف كورس انترديسيبلينري يو جلوبال عالم لخاو مسرح ونيو سلازي زوم ነገራት እዚኦም አብለለውሉ ሁነታት ናይ ዘፈር ፈላጥ ምዃን አገዳሲዩ ኩሉ ከካትተ ይኽእል ግን ደሞ ፋንዳሜንታል ልባሃሉ ነገራት አለው ከምቱል ገለጽኽዎ ስፔሲፋይድ ዘፈር ወይ ከዓ ጠሚቱ ልሳለጠ ወሃባ ትምህርቲ ይጸንሑ የካቲ ዞርሞ ለትርፍ ምዃኑ ሙሉ ልክስል ክህሊ ተገይሩ ናይ ምድላው ወይ ከዓ ፕሪፓሬሽን ኦር ፕሪፓራቶሪ ሌቭል ኣብ ዩኒቨርሲቲ ቀዳማይ ዓመት ኮኒ ተገይሩ እዚ በዓሉ ለኻለ ዓውይ ግደ ኣለዎ ተብሂሉ ይእመን ኣለዎውን ቃሊ ኣብቶም ጽሬት ትምህርቲ ብጽሒት ካብ ዘለዎም ኣብ ወሃባ ፈተና እዩ ከዝተ ወሃባ ፈተና ካፍት ቀድም ኢሉ ዝነበረ ዝተፈላለዩ ዓይነት ፈተናታት በብብርኩ ጽሬት ትምህርቲ ንምርግጋጽ ተባሂሎም ገና ካብ ሻድሻይ ክፍሊ ዝወሃበሎ ሻምናይ ክፍሊ እውን ዝወሃበሎ ብሔራዊ ፈተና እናተባሃለ ካብኡ 12 ክፍሊ ኣሎ ካብ ዩኒቨርሲቲ እውን ዋላ ኣትዩ ተማሂሩ ምስ ተወፅእ ተሎ መውፅእ ፈተናታት እውን እናተባሃለ ዝወሃብ ዓይነት ፈተና ኣሎ ከዚ ታይቲ ዋና ናይ ጽሬት ትምህርቲ ጠንቂ ወይም ጸረ ኮይኑ ዝረአ ኣብ ምቁባይ ዘሎ ስርዓት እዩ ሕዚ እቲ ምቁባይ ተምሃራይ ዘይነበረሉ ልክዕ ከምቲ ብስርዓት ንግዲ ኣትዩ ሰብ ዘይነገደሉ ብዝተፈላለዩ ኣቋራጭ መንገድታት ኣትዩ ሓፍትን ምእካብ ዝገብሮ ማለት እዩ ተምሃራይ ብዘይ ዓቕሙ ብዘይ ፍልጠቱ ግን ኣብ ከባቢኡ ወይ መብፀግዑ ብዘሎ ንፉዕ ተምሃራይ ትምህርቲ ቆቢዩ ውፅኢት ሒዙ መፅዩ ውፅኢት ሒዙ ተመሪቑ
بزي عقم بزي فلتوتن مالتي سلازي زي أبا سرح عالم تأتت اللخع لكع كمتي زي حازو مجمريا حزو زي وصا مسرت زي ولو عينة فلتات أب سرح تسقم زفتر خوينو يركب مالتي سلازي زي نمرام توهايلو تناي صريت تمرت كم قباي ون نص كون توهايلو مسرح تزرقي حزولو بفلاي لعلواي بركة تمهرتي زبالو زم 10 تخلت كفلي قدم لنا رينايو كم زنورنا تموهوا فتناوي مأخلات استفلالي كافتي مقباي نص خغبرو زخولو سفحت كفلتات ولا ون 10 تخلت كفلي كفتون انت خوينم كاب ولدوم كاب ناي استفلالي ناي الكترونيكس مسارحتات كاب سلك جميرو حيزم كياتو كاب ولدوم رحيقهم او كولجات كون يخلو اب يونيفرسيتات اتيم نخفتونو زي اخل بزخونه بوتا حليو ام مونغوم زلو فلالاي رحيقو كاب كورج كاب نصان كونو زغبر زلو مسرح زي بتعم كبرتات زغبو يا كولجاتنا يونيفرسيتات يزكار زلو بتكنولوجي تحجزون يو زي تي بلاتفورم حدا عوي لو طمصي توهيلو اب صريت تمرتي بسرو انت تمهراي حاويرنا تقعزه مصيو 10 تخلت كفلي مبزحتي زودق زلو غلغليو دنغاص كون يخيل منالبات تناي مس تكنولوجي ون زنورو ملمات حدش خوينو كون يخيل كمبيوتر خفيت زي فلت وي كمبيوتر ريو زي فلت خوينو كمبيوتر تمصتلو زي في حدش نجر مفرح ويم فيرينج زبال مالتي حدش نجر تحس لها زفتر تمبزحتي جن بيز لزي حازايو بيز حازلو مخنيات دمات ناي صريت تمرت كرغاغص بزخد ببركو صريت تمرت كرغاغص زخولو ناي فتنا سرعاتات تكنيكالي تاكتيكالي كمعراري زي تغبوم حزنا يوم استقعزنا سلا زهلو يوم سلازي تي بتكنولوجي تحجز مخانو زناي اي تي ويمنا انفورميشن تكنولوجي ويم انفورميشن كوميونيكيشن تكنولوجي نبلو سب ناي وعلو طرح ابا بعلا يا كلها تسلحه فتناون تقرماون بعلا تفتناون نخاليون مكراج بزي تعملكو سلازي زي ابا صريت تمرت عارسو زغالنا وعلو بصحيت كلو توايلو زئمنليو توم زوسر زلو صارتات حدا اكزامبل كنر نخدينا بل 2015 تسكري خامرها مينستر تمهرتي او 10 تخلت كفلي بهاجر درجه كيف كلو زتفتنو تمهارو بزحات يم نيرم استات 845 شعن 99 تمهارو فتنا وسيدوم يوم بهاجر درجه زنيره كازي اتم زحالفو 27 شعن كل 190 شعتني ناي 2015 زوسد كله من البات افت زنورنا له حز خا تاينا خوني يمصلو زبل ممحياش دي زرو زلو ويس كافت زنورنا باسو ناغدو يلخلو لمنصارون كطعم انتانيو سلازي زيوم زاخلو تفتينم 500,000 زمصو تمهارو تم 27 كاب 845 شحن 99 تمهارو يزلك هذا كاب زياتم 27 شحن كل 167 تمهارو لعل 5 100 محلفي نتو زمصو مالتيو سلازي زي كندي زاكل اب صقم زلو زنبرنالو ونتات مخانو زرغاغصيو فتنا كافتم زوسدو ببرسنت بروفيسور براون نغا مينستر تمرتي كبعلم مجلص كلو 3.2 ميتاوي طرحيم حليفهم زي بتعمي كندينا امتى بركام زلنا بعلو زناغري تقصري ابتشعوان كاب استفتنو تم 3,166 أبيات تمرتي أنا أفتين النيران كابزياتن 1,328 أبيات تمرتقع من تمهارز بهذا زي حلفاء النيران الشو زغل لاي عمت زغل لاي عدمة تمهارو توقعيزم زغل لاي أبيات تمرتي من زبحال 1,328 أبيات تمرتي زيرو تمهارز بهذا زي حلفاء زنورالا مالتي سلازي هندي زاكل شكا عندو زاكل عدمه ناي ولدي حفتي صباح زحشه تمهارا يكون لي ناله بتو نامصو زحالفو زلو كاب كفلنا كفلي زلكع ولادي كندتي بعال مويا كريتيكالي ويم دما بدنب بعنقوت زلكعلو مسرح ليكلو يخليو كاب كفلا كفل تحت لفتلو مارك نامصا وصيتو زحشه خوين يزريو دحارو زي متصاري كبصح خلا كن زترفه تمهراي مرأي كالي سلازي صريت تمرت نمركاز زخفل واغا خفيلنا كنسرح زغبنا اولودو انفست غيرنا ومهاف تفسيسنا كنزغبا واغا خفيلنا صريت تمرت ترغاغيصنا ازي دما كترغم زلو بمعبال هاجر وين بمعبال عدي اب هاجر بزهلو اجاميو زحشه ولودو اندح تفطيرو عدنا ون زحشت ناي فطرا ناي تكنولوجي زحشه غلغلوت سنه سرعه زلو ديسيبلين زغونه ولودو نامات زيدلي
ግዕዝና ዝጽየፍ ዲሲፕሊን ዝኾነ ወለዶ እውን ዝፍጠር ሃገር እውን ዝሐሸት ብፈጠራ ቴክኖሎጂ ስርዓት ብፍላይ ተኸዝን ኸደለና ናይ ቴክኖሎጂ ናይ ዲጂታል ቁጠባ እውን እሱራን ክገብር እሱ ከኺዶ ዝኽእል ወለዶ እንድሕር ተፈጢሩ እዩ ስለዚ ብናይ ዓዲ ምዕባለ ብናይ ዓዲ ዕብየት እውን ክግለጽ ዝኽእል ዝብል ፅሬት ትምህርቲ ንምርግጋጽ ዝኽፈል ዋጋ ተኸፊሉ ንቅድሚት እምበር ንድሕሪት ክንምለስ የብልናን ዝብል እዩ ነይሩ ምናልባት ትውነ ነገር ተሃልዩ أولا ያው ከምቱ አንቱ ልገለጽካዩ እዩ ቱ ጸገም ዘፈር ትምህርቲ ልትሓላለኸ እዩ ብግቡኡ ለይጸገበ መምህር ተማሃሩ ብግቡኡ ክከታተሉ እዩ ኢልኻ ምድምዳም ባዓሉ ካለ ዕሽነት እዩ ስለዚ ከምሉ እዚኦም ለኣመሰሉ ነገራት ንምፍታሕ ልኽወደሎ መንገድታት ኣለዎ ብኸምኡ እውን ጥራሕ ከውዱ ልመፀ ተማሃራይ መምህር ለሕልፈሉ ነገር ንምቕባል ልኽለሉ ዕድል ካብ ዜሮ ዓርዩ ልወረደ እዩ ያው ምሽክነይቲ ኣዶ ጽዒሩ ግዒሩ ደቁ ናጋ ሰብ ለዓቶም ልኽፈል ከፊሉ ደቁ ናጋ ሰብ ክገብርዎ ልፅዕረ ኣቦ ታልላቶ ኩሉ ነገር ንምግባር ለድሕሪት ልከይብል ይኽእል እዩ ግን ተሎ ተሓቂ ኣብ ገዛ ውሽጢ ለለዋ ኣቕሚ ቁጠባ ናኳውዳ ቁጠባ እንደሞ ኣብ ልዕል ብዙሓት ቆልዑ ልረአ ሓቂ ባይታ ልክሕዝ ገይሩ ኣብቱ ፅሬት ትምህርቲ እቱ ኔጋቲቭሊ ኢምፓክት ልገብር ወይ ከዓ እቱ ልፀሊ ነገር ኣሎ ማለት እዩ ሓደ መሃያ ለለዎ ሰብ ተሰሊፉ ወይ ከዓ ናይ ምሳሕ ሰዓት ሒዙ ምሳሕ ልክምገብኮ ግድነት ልከይኾን ይኽእል እዩ ግን ደሞ ሓደ ሃገራዊ ሓቂ ኣሎ ዓለም ለኸ ቁጠባ ብኣግባብታ ይውሕዝሎ ኢትዮጵያ ምንታይ ብርክት ርከብ ስለዚ ቱ ዓለም ለኻዊ ሓስያን ኢትዮጵያ ልምዕባይ ትገብሮ ለላ ጻዕርን ብኣግባቡ ምስላይን ምንባብን ክሳዕ ልኽእሉን ቱ ውሕስ ዝኾነ ነገራት ልምምጻእ ክሳዕ ልኽእል ቶም ልግበሩሎ ገዘፍቲ ጻዕርታት ቶም ዓርዮም ክሓስዩናን ከውድቁናን ልኽእሉ ጸገማት ኣብ ምቁጽጻር ብርኪ እዮም ተጸሚዶም ለለዉ ስለዚ ዞም ነገራት እዚኦም ሳዕ ልሓልፉ ለኣመሰሉ ሰናይ ስጉምትታት ላተወሰዱ ተማሃሮ ግዳይ ቁጠባዊ ኣቕሚ ወለዶም ከይኾኑ መስርሕ ወይ ከዓ ስርዓት ምገባ ይሳለጡ ይለሉ እዚ ላብ መምህራን እውን ይመጽሎ እዩ ከምቱ ዓንቶ ልገለጽኻዮ ክሳዕ ላብ ልተማዓራረየ ነገራት እናኣቲ ቱ ዓቃል ዝኾነ ብብልሒ ብርትዕን ልቃነ ቁጠባና ክሳዕ ላብ መባጽሑ ልበጽሕ ለኣመሰሉ ግዳይ ነጋዳይ ግዳይ ከምቱ ዓንቶ ልገለጽኽዎ ድሩት ዓቕሚ ቁጠባ ልኾነ ተማሃራይን ሰራሕተኛ መንግስትን ንምውሓስ ልኽወደሉ መንገድ ብጣዕሚ ከምቱ ስኻ ልገለጽኻዮ ክተባባዕ ልግብኦ እዩ ፅሬት ትምህርትን ምርግጋጽ ብፍላይ ኣብያተ ትምህርቲ ካብ መሰረት ጀሚሩ ክስካዕ ሃይ ስኩል ክስካዕ ዩኒቨርሲቲ ዝስርሑ ዘለው ስራሕታት ከም ትቅድም ኢልና ንገልጾም ዝነበርና ፅሬት ትምህርቲ ዝልካዕ ምቁራጽ ተምሃሮ ብምቕናስ መምህርን ተምሃራይን ዝተረጋግዐ ህይወትን ትመርሕ ህይወት መምህራን ትመሓየሽ ተምሃሮ ብዛዕባ ምግቢ ከይሓስቡ ተምሃሮ ብዛዕባ ትምህርቶም ንክሓስቡ ምዕሩይ ዝኾነ ናይ ትምህርቲ ንክህልዎም ኣመጋግባ ስርዓት ስለዚ እዚኦም ድምር ኣቢልካ ብፍላይ ናይ ምቁባይ ዝበሃል እውን ንክቐር ዝስርሑ ዘለው ስራሕታት ድምር ኣቢልካ ክረአ ከሎ ፅሬት ትምህርቲ ምርግጋጽ ንምዕባለ ሃገር ዘለዎ ዋጋ ወይ ዘለዎ እጃም ልዑል ምዃኑ ምርዳእ ስለ ዝተኻእለ እዩ ዝብል ሒዝና ላፍቲ ካልኣይ ዛዕባ ቅድሚ ምስጋርና መሸጋገሪ ንሕለፍ ሞ ላፍቲ ቀጻላይ ዛዕባና ክንሰግር ኢና ከዚ እውን ክብራ ሰማዕትና ምሳና ክፁ ክብራት ተመልከትና ተመሊስና ኣለና ኣብ ናይ መወዳእታ ዛዕባና በፂሕና ኣለና ሚኒስተር ጉዳያት ወፃኢ እስራኤል ጌዲዮን ሳር ማለት እዩ ኣብ ኢትዮጵያ መጽኦም ምስ ቀዳማይ ሚኒስተር ዶክተር አብይ አሕመድ ምስ ሚኒስተር ጉዳያት ወፃኢ ፌድሪ ጌዲዮን ጢሞቴዎስ ዶክተር ጌዲዮን ጢሞቴዎስ እውን ኣብ ክልቲኣውን ዓለም ለኻውን ዛዕባታት ኣዲህቦም ዘተ ኣካይዶም ነይሮም እዮም ብፍላይ ጌዲዮን ሳር ሚኒስተር ጉዳያት ወፃኢ እስራኤል ማለት እዩ ምስ ቀዳማይ ሚኒስተር አብይ አሕመድ ኣብ ዝነበሮም ዘተ ርክብ ክልቲአን ሃገራት ኢትዮጵያን እስራኤልን ቅድም ኢሉ እውን ብታሪክ ዝተኣሳሰረ ርክብ ነይርዎን እዩ ስለዚ ርክብ እዚ ንምሕያል عوت مخكر كم زكايد قدام مستر أبي أحمد أبو محاورة مراخبي معخنهم جليس أم نيرم يوم كامنوي تاريخ زجمر ركب لتين هاجرات إسرائيليين إثيوبيان لمون قصل اللو متحب عندما أبى قطبة أبي بوليتيكا ودبلوماسية محاورون كانوا تعودات أنت تناخيرهم قصلوا كم زلوهم من لزاهم قدام مستر أبي أحمد أبو محاورة ميديوم جليس أم نيرم يوم زين تاي مالتي ينتيلنا
ምናልባት ቅድም ክብል ካብ እስራኤል ኢትዮጵያ ክትወስዶም ልትኽእል ተመክሮታት ኣለዎ ብፍላይ ምስ ሕርሻ ተተሓይዙ ኢትዮጵያ ትገብሮም ዘላው ጻዕርታት እስራኤል ድማ ኣብዚ ምዑል ዝኾነ ልምዲ ኣለዋ ካብዚ ክትወስዶም ዝግባእ ልምድታት ኣለዉ ኣብ ፖለቲካዊ ክበሃል ከሎ ዘባዊ ዝኾኑ ሓበራዊ ዝኾኑ ዛዕባታት ኣለውና ብፍላይ ምስ ሰላምን ምርጋዕን ተተሓይዙ ስለዚ ካብዚ እውን ሓጋጊዝካ ሓቢርካ ክስራሕ ከም ዝኽእል ዝብል እዩ ኣብ ማሕበራዊ ድማ ክልቲኦም ህዝብታት ብደም ዝተኣሳሰሩ ብባህሊ ዝተኣሳሰሩ እዮም ብፍላይ ካብዚ ካብ ኢትዮጵያውያን እስራኤላውያን ንብሎም ኣለዉ ቤተ እስራኤላውያን ስለዚ ብማሕበራዊ ቁጠባውን ፖለቲካዊ ዲፕሎማሲያዊ ዝተኣሳሰረ ህዝቢ እዩ ዘለና ስለዚ እዚ ብዝተጠናኸረ መልክዑ ንክቕፅል ክልቲኦም ሚኒስትር ጉዳያት ወፃኢ እስራኤል ጌዲዮን ሳርን ቀዳማይ ሚኒስትር አብይ አሕመድን ዕውት ዘተካይዶም ኣብ ብሔራዊ ቤተ መንግስቲ ድማ ዕላዊ ዑደት ተካይዶም እዮም እቲ ብሔራዊ ቤተ መንግስቲ ቅድም ክብል ሕድሳት ተገይሩሉ ነይሩ እዚ ኣብ ሃገርና ካብ ዘሎ ሓድግታት ሓደ ኮይኑሎ ነቲ ንሃገር ብዚ ታሪካ ብዝምጥን መልክዑ ሕድሳት ተገይሩሎ እዚ ንዑደተኛታት ወይ ንጎብነይቲ ክፍቲ ተገይሩ እዩ ስለዚ ቶም ሚኒስትር ጉዳያት ወፃኢ እስራኤል ውነኡ ምስ ቀዳማይ ሚኒስትር ኮይኖም ዑደት ኣካይዶም ነይሮም እዮም ያው ከምቱ ልገለጽኻዮ እዩ ኣብ መንጎ እስራኤልን ኢትዮጵያን ዘሎ ዝምድና እስራኤል ካብ ትምስረተሎም ጊዜታት ተድሒዙ ካብ 190 ገለን ሃገራት ዓለም 120 ገለን ከባቢ 160 ገለን ከባብታት ሃገራት ለእስራኤል ናይ ሃገርነት ኣፍልጦ ሂበን እየን ያው ቱ ኣፍልጦ ካብ ማሃብ ጀሚርኻ ወይ ካብ ኣፍልጦ ረኺባ ናይ ሃገርነት ቅርፂ ሒዝኻ 1950ታት 48 ኒቱ ምንቅስቃስ ጀሚሩ 48 እዋ ካብቱ ጊዜ ሶድ ሒዙ ኢትዮጵያን እስራኤልን ቱ ኦፊሻል ሆነ ርክባት ኣለዎም ኣብ ለቀደሙ ጊዜ እውን ብጸጋታት ሃይማኖት ብዙሕ እንዛመደሎም ነገራት ኣለዎ ኣብ እስራኤል ነገስታት ኢትዮጵያ ሃፍቲ ኢትዮጵያ ሰዲዶም ብዓቀን ርዲቶምን እምነቶምን ብኣመለኻኽቶምን ሃይማኖታዊ ዋጉኡን ማሕበረሰባዊ ትእስስር መሰረት ብምግባር ኣብቱ ከባቢ ገዳም ኢትዮጵያ ኣለዋ ብኢትዮጵያ ኦርቶዶክስ ልባሓት ዴር ሱልጣን ገዳም ከምዚኦም ለኣመሰሉ ኣብቱ ማሕበረሰብ መሰረት ስለለዎም ዓበይቲ ነገራት ኣለዎ እዮም ኣብቱ ሞደርን ዲፕሎማቲክ ኢራ ኢልና ክንፀርሖም ንኽእል ክል ጊዜ ኢትዮጵያን እስራኤልን ብፍላይ ኣብ ቀረባ ዓመታት ጸጥታ ሕርሻ ቴክኖሎጂ መሰረት ብምግባር ሰፋሕቲ ስራሕትታት ላሰራሓ መጽየን እየን ኣብ ዝተፈላለዩ ስርዓት እዋናት ናይ ጸጥታ ጸገም ወይ ከዓ ናይ ሉዓላውነት ፈተና ኣብ ቅድሚ ኢትዮጵያ ኣብ ልገጥመሉ እዋናት ኩሉ እስራኤል ካብ ኢትዮጵያ ጥቃ ርሒቃ ለይትፈልጠሉ ጊዜ ዳርጋ የለን ንምባል ምንም ለፍርሕ ኩነታት የለይ ያው ሎሚ እንርከበሉ ናይቱ ፖለቲካል ዳይናሚክስ ቀጠናዊ ይጠለባት ምስ በር ባሕሪ ልዳሓዙ ብዙሕ ነገራት ተደሪኾም ኣብ ዞባናን ኣብ ዓለምናን ልተፈላለዩ ቅርጽታት ሒዞም ሃገራት ላብ ልተፈላለዩ ጽላላት ኣብ ምእታይን ርከባ ኣመጋጣሚ ኮይኑ ሃገርና ኢትዮጵያ ለለዋ መንጎኛ ርክብ ፖሊሲ ጉዳያት ወፃኢ ምስ ማንም ወገንተኛ ክትኾን ልሰርዓ ይኾነይ ናይ በቀዳማይ ዑደትን አቀባብላታትን ተሪና ከምቱ ተለመደ እዩ ኢትዮጵያ ለሰላምን ሰላምን ብሔራዊ ረብሓታታ አሕሊፋ ከምለይትህብ ካበዩኒኡም ሸነኽ ይምጻ መንጎኛ ዲፕሎማሲ ፖሊሲ ርክብ ወፃኢያ ገዛእ ምዃኑ ለንጸባረቐትሉ መድረኽ እዩ ኢልና ብሓጺሩ ክንሰግሮ ንኽእል ሕዚ ሓደ ድምፂ ኣለና እቲ ድምፂ ምስዚ ተተሓሒዙ ዘጠናኽር እዩ ሰሚዕና ንመለስ ሚኒስትሩ ትልቅ ቁጥር ያለው እቶም ሚኒስትር ብርክት ዝበለ ልኡኽ ንግዲ ኢኮኖሚ ከምኡውን ፖለቲካ ሒዞም እዮም ኣብ ኢትዮጵያ ዕላዊ ዑደት ስራሕ እናካየዱ ዝርከቡ ኣብ ጻንሒቶም ምስ ዝተፈላለዩ ሓለፍቲ ስራሕ መንግስቲ ክዛተዩ እዮም ግፍሕ ዝበለ ፎረምን ዘተን ቢዝነስ ክህሉ እዩ ኣብዞም ዘተታትን ምልውዋጥ ሓሳባትን ኣብ ዝህሉ መድረኽ ቢዝነስ እውን ኣብ መንጎ ክልቲአን ሃገራት ዘሎ ኩሎ መደያዊ ምትእስሳርን ርክብን ዘጠናኽር ጭቡጥ ውፅኢት ክርከብ እዩ ኢልና ተስፋ ንገብር Dear Minister, our cooperation spans many fields. እዚ ኣብ ኣፍሪካ ዘካይዶ ዘለኹ ፈላማይ ዑደት እዩ ኢትዮጵያ ናብ ኣፍሪካ እናኣትወላ ኣውራ መንገዲ እያ
እስራኤል ምስ ኢትዮጵያ ብብዙሓት ዓውድታት ብምትሕብባር እናሰርሐት ትርከብ ከም መርኣያ ኣብ ሕርሻ ጥዕና ኢኖቬሽን ببهلن بخالوت زفراتن بحبار كم من سرح مسرح يكال مس مزنهم عقد عمد ما خلت يوم مخشتات يوم دكتور جيديون تيموتيوس مينستر قدات وصاي إثيوبيان خمد ما مينستر قدات وصاي إسرائيل جيديون صار حابيروم زجوروه مدرئيو سلزي كورات تملكتنا كابتي نولز نورناون كم زتردع هو لتين هجرات حابيرن مسرح استفلا لعودات زلون ركبون متنقار حابيرن كسرحة خم زلوا قال ونزع عتولو مدبيو كبرات تملكتنا مسانات أنيحهم تحسوا ناس اللي تخاطاتلكمنا عزينا أنا مسكن قدم قبل كم زلالناكم قدم أي زعبانا قلقالوت حدا مسكوت مصوب زملكت نيرو حدا زعبانا خلايد مسريت مرتن مرقاز بمنكستي سرحوا زلوا سرحتات انتايم زول داسي سناينا بسالساي درجات ما مستر قدات وصاي إسرائيل نبي إثيوبيا على عودة سرح غيرهم نيرهم زيز ملكت مسقدمه مستر دكتور أبي أحمدن مس دكتور جيديون تيموتيوس مستر قدات وصان زغورو علال ويم زته نيرو زتنا ناتنا ابو نوزينا خنزازم مرها سلام مرسا مسارحتي كم دما في ساموراتو حبيرناكم صانحنا مسانا سلصنا حمازينا نمسكن سلام